ሰማያዊ ሰማይ ንዓሳ ዘጽለለታ፣ ኣብ ጋደይ ትሕሰብ፣ ኣብ ድቃሰይ ትሕለብ። ብጀካኺ ብለይ ንዓይ ኣብዛ ዓለም። ኣይመረጽኩኹን ፍቕረይ ከምቲ ኣነ ብዝደልዮ፣ ተቐቢለኪ ግን ከምቲ ብዘለኽዮ። የላን ከማኺ ስምዒት ትፈጥረለይ፣ ከምቲ ተኹንኒ ጊላ ትኾንለይ። እጃም፣ እጃመይ፣ እጃም፣ እጃመይ፣ እጃም፣ እጃመይ፣ እጃም፣ እጃመይ። ናይ ፈጣሪ ህያብ ጸጋ ትዕድልተይ፣ ኣነ ንዓኺ ንስኺ እውን ንዓይ፣ ንሓድሕድ ክንከውን ተፈጢርና ፍቕረይ። ዓዲርክለይ ስምዒት ናብ ካልእ ዘየሕድሮ፣ ብድሕሪ ሕጂ ኾነ ቅድሚ ሕጂ እውን ድሮ። ኣሰሚዕክኒ ስምዒት ዓጊበ ዝውሕጦ፣ ዝደልዮ ዘይኮነ ፍጹም ዘይፈልጦ። ፌሩዝ፣ ናብዛ ሰበይቲ እዚኣ ምምጻእ ምሒልኪ ዘይተቋርጽዮ ኢኺ። እንታይ እየ ክገብር? ሳሚ ኮይኑኒ፣ ንሳሚ ኢለ ከቋርጾ ዘይክእል ኮይኑኒ እምበር፣ እዚ ኣፋፊት ቤታ ዘይረግጽ ገጻ ክርኢ ደስ ኢሉኒ ኣይኮነን። ክንደይ ርጉማት ሰበይቲ ኣቦ ተራእየኒ እሞ፣ ግን ኣይከምዚኣን። ድሕሪ ሕጂ ኣፋፌት ቤዛ ሰበይቲ ክረግጽ ኣይደልን እየ። ኣነስ ከም ዝሃበኒ፣ ንሳሚ ክሳብ ዝደለኹ፣ እቲ ከም ቁሪ ዘፍርሕ ገጻ ክርኢ ክግደድ እየ። ግን ካብ ምንታይ ዝብገስ ንዓኺ ምጽላእ? እዚ መልሲ ዘይረኸብኩሉ ሕቶ እዩ። ካባይ ከከውን ኢለ ብዙሕ ንዓ ዘሐጉስ ነገር ገይረ። ግን ክትገድድ እምበር ክትመሓየሽ ኣይረኣኹዋ። ንነገሩ እየ እምበር፣ ፌሩዝ መሓዛይ ኣብ ልዕሊ ሳሚ ዘለኪ ፍቕሪ፣ ነቲ ንሳ ትገብረኪ ሕማቕ ነገራት ንኸይትርኢ ገይሩኪ እዩ። ግድን እዩ። ንሳሚ ክብል ካብዚ ንላዕሊ ሕማቕ ነገራት ክጻወር እየ ሪመይ። ይፈልጥ፣ ይፈልጥ እየ። ንሳሚ ክትብሊ ዘይትኸፍልዮን ዘይትጻወርዮን ከም ዘየለ። ደሓር ሪመይ፣ ሕማቕ ኣቀባብላ ኣርእየ ካብቲ ገዛ እንተርሒቐ፣ ዕላማ እየ ከሳኽዓላ። ዕላማ? ዕላማ ማለት እንታይ ድዩ ዕላማ? እንድዒ፣ ግን ብዘይ ዕላማ ካብ ገዛን ሳምን ከተርሕቐኒ ኢላ ኣይትገብሮን እያ። ሓቅኺ ኢኺ። እዚ ብዘይ ዕላማ ኣይትገብሮን እያ። እወ፣ ፈጺማ ኣይትገብሮን እያ። በሊ ካብ ሕጂ ኣቀባብላኣ ከይገደሰና፣ ንሳሚ ደሊና ናብቲ ገዛ ካብ ምኻድ ክንቁጠብ ወይ እውን ንዓ ኣብ ግምት ክነእቱ የብልና። እጃም እጃመይ፣ እጃም እጃመይ፣ እጃም እጃመይ፣ እጃም እጃመይ። ናይ ፈጣሪ ህያብ ጸጋ ትዕድልተይ፣ ኣነ ንዓኺ ንስኺ እውን ንዓይ፣ ንሓድሕድ ክንከውን ተፈጢርና ፍቕረይ። ኣሕዲርክለይ ስምዒት ናብ ካልእ ዘየሕድሮ። ብድሕሪ ሕጂ ኾነ ቅድሚ ሕጂ እውን ድሮ። ኣሰሚዕክኒ ስምዒት ዓጊበ ዝውሕጦ። ዝደልዮ ዘይኮነ ፍጹም ዘይፈልጦ። ድባብ መንፈስኪ ህይወተይ ኣጽሊሉ፣ ህላዌኺ ብጎነይ ሓጎስ ኣሲሉ፣ ጣዕሚ ምንባረይ መቐረት ህይወተይ፣ ናይ ህይወተይ ድጋፍ ጉዝጓዝ ናብራይ። ከምዚ ኢልካ ግን ክሳብ መዓዝ ኢኻ ገለ ዘይትገብር? እንታይ እሞ ክገብር? ባህጊ ብዘይ ጻዕሪ ጭበጥ ድዩ? እንታይ ንማለት ኢኻ? ቀሪብካ ከይተላለኻያ ከመይ ኢልካ ክትረኽባ ደለኻ? ኬድካ ተላለያ። እዚ እሞ ጠፊኡኒ ኣይኮነን። እንታይ ደኣ? ከዛርባ ትብዓት ሓጺሩኒ እምበር። እሞኸ? ክጽበ እየ። ክሳብ መዓስ? ክሳብ እቲ ቅኑዕ ግዜ፣ ሕጂ እዩ ዝብሎ ዝመጽእ። ከምኡ እውን ብስነ ኣእምሮ እንተ ደኣ ተዳልየሉ እየ ክዕወት ዝኽእል። ኣይመስለካን? ሕራይ በል። መጽያ፣ መጽያ ስፋን ስፋን። እጃም እጃመይ፣ እጃም እጃመይ፣ እጃም እጃመይ፣ እጃም እጃመይ። ናይ ፈጣሪ ህያብ ጸጋ ትዕድልተይ፣ ኣነ ንዓኺ ንስኺ እውን ንዓይ፣ ንሓድሕድ ክንከውን ተፈጢርና ፍቕረይ። ግርማ ሓባ ጉዱምብር ኣምጺኡለይ፣ ዘይፈልጦ ሕማም ኣብ ልበይ ኣሕዲሩለይ። ዳዊተይ፣ መሓዛይ መጺኺ ዲኺ? እወ፣ ኣስቤዛ ገባቢረ መጺአ። ስራሕ ደኣ ሎማዓንቲ ናይ ምሸት ዲኺ? ዋ፣ ሎም ረቡዕ እኳ እዩ፣ ረሲዕኪ ዲኺ? ዕረፍቲ እንዲ። ኦይ፣ ረሲዐዮ እንዴ። ኣትበሊ ጽውዕኒ ኣለዉ። ጉዱምብር ኣምጺኡለይ፣ ዘይፈልጦ ሕማም ኣብ ውሽጠይ ኣሕዲሩለይ። እንታ ዘፍቅራስ መን እሞ ዝነግረ? ግርማ ሓባ ጉዱምብር ኣምጺኡለይ፣ ዘይፈልጦ ሕማም ኣብ ውሽጠይ ኣሕዲሩለይ። እንታ ዘፍቅራስ መን እሞ ዝነግረ? ግርማ ሓባ ጉዱምብር ኣምጺኡለይ፣ ዘይፈልጦ ሕማም ኣብ ልበይ ኣሕዲሩለይ። እንታ ዘፍቅራስ መን እሞ ዝነግረ? ግርማ ሓባ ጉዱምብር ኣምጺኡለይ፣ ዘይፈልጦ ሕማም ኣብ ልበይ ኣሕዲሩለይ። እንታ ዘፍቅራስ መን እሞ ዝነግረ? ማይ በላ ሰጊረ በቲ ጻዕዳ ፈረስ፣ ማይ በላ ሰጊረ በቲ ጻዕዳ ፈረስ፣ ማይ በላ ሰጊረ በቲ ጻዕዳ ፈረስ፣ ማይ በላ ሰጊረ በቲ በቲ ጻዕዳ ፈረስ ንዓኺ ክረክብ እንደ ዝመላለስ ንዓኺ ክረክብ ወይ ዝመላለስ። ሰብ ዝበለ ይበል ሰብ ዝተዛራቢ፣ ሰብ ዝበለ ይበል ሰብ ዝተዛራቢ፣ ሰብ ዝበለ ይበል ሰብ ዝተዛራቢ፣ ሰብ ዝበለ ይበል ሰብ ዝተዛራቢ። ኣነ መን ኣለኒ ካባኺ ዝዓቢ፣ ዋይ መን ኣለኒ ካባኺ ዝዓቢ። ማይ በላ ሰጊረ በቲ ጻዕዳ ፈረስ፣ ማይ በላ ሰጊረ በቲ ጻዕዳ ፈረስ፣ ማይ በላ ሰጊረ በቲ ጻዕዳ ፈረስ፣ ማይ በላ ሰጊረ በቲ ጻዕዳ ፈረስ ንዓኺ ክረክብ እንደ ዝመላለስ ንዓኺ ክረክብ ዋይ ዝመላለስ። ስማዕ ኣማን፣ ንስኻ ምድፋር ተስኢንካያ፣ ኣነ ከይደ ከላልያ። ተላሊኻ ከ? ንዓኻ ኣላልየካ። ይኹን፣ ግን ብዛዕባ ዝኾነ ነገር ከይትዛረባ። ኣላልየኒ ክሳብ ዝብለካ ኸኣ ከይተላልየኒ። ሓራይ፣ ኩሉ ኣብ ዝመረጽካዮ ግዜ ይኸውን። ጽቡቕ። እወ፣ እዚ ሕጂ ምላየይ ንዓኻ መሰረት ኮይኑ እዩ ዝጸንሕ። ጽቡቕ ኢልካ ካብ ሓሰብካዮ ኣይቃወመካን እየ። በርከ፣ እዚ ሕጂ ምላየይ ንዓኻ ጽቡቕ ኮይኑ ተራእየካ? ፍጹም። ዝተራእየኒ ነገር የለን። በል ደሓን፣ ምስ ግዜ ክረኣየካ እዩ። ብፍቕሪ ዛቆልዓ እንኹም ማሲነ ሓደራኹም የሕዋት ኣይከኣልኩን የሃሌ። ላይ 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 ሆ ኣየየ ላይ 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 ሆ ኣየየ ዘይተጸበኽዎ ቦፍታ ነዚ ልበይ ምዕራፋ ኸፊታ ሓድሽ ኣብ ህይወተይ ብርሃን መልክዓ ደግሒ ጽባቐኣ ሃንደበት ርእየያ። ሄሎ ፌሩዘይ። መርሓባ ሳሚተይ፣ ከመይ ቀኒኻ? ጽቡቕ። እንታይ ደኣ ጠፊእኪ ፌሩዘይ? በቃ፣ ኣነ ጥራይ ደሃይካ ክሓትት ዘለኒ? ሓቅኺ፣ ኣነ እውን ደሃይኪ ክሓትት ነይርኒ። ይቕሬታ። ደሓን፣ ኣነ ኣለኹ እንዶ ከም ወላዲት ተሻቒለ ደሃይ ዝሓተልካ። ሓቅኺ፣ ንስኺ እኮ ኣደይ፣ ጓለይ፣ ሓፍተይ ኢኺ ፌሩዘይ። እሞ ዋላ ፈውሲ ማሕላ ምስ ተጣፋእና፣ ሓደ መዓልቲ ባዕልኻ ደሃይ ትገብር? ሓቅኺ ኢኺ። ይቕሬታ። ይቕሬታ ፌሩዘይ። ድውል ኣቢለ ቆጽረካ እንከለኹ ስለ ትቕበለኒ፣ ቆጸራ ስለ ዘይተዕብር እምበር፣ በዚ ትጠፍኦ ተስፋ ምቖረጽኩ ነይረ። ናይ ምንታይ ተስፋ ምቑራጽ? ፌሩዘይ፣ ከምኡ ትበሊ? ሓቀይ፣ ሕጂ ክንራኸብ ንኽእል ዲና? ይጥዕመካ ድዩ? ፌሩዘይ፣ ሕጂ ይጥዕመንን እዩ፣ ግን ክድውለልኪ እየ። ሓራይ በል፣ ክጽበ እየ ደወልካ። ሓራይ፣ ቻው። ብርሃን መልክዓ ደግሒ ጽባቐኣ። ሰላም፣ ከመይ ትውዕሊ? ሰላም፣ ከመይ ትውዕል? ይፍቀድ ድዩ? እንታይ? ዝሰራሕክዮ ዓይነት ስፖርት ሰሪሐ ከማኺ ወናን ጽቡቕ ቅርጺ ክኸውን። ጽቡቕ ቅርጺ ኢኻ ትብለኒ ዘለኻ። ብርግጽ፣ ጽቡቕ ቅርጺ ኣለኪ። ቴንክ ዩ፣ የቐንየለይ። መቸም ኣነ ናይ መጀመርታ ጽባቐ ቅርጺ ኣካላት ዘድንቕ ሰብ ዘይምዃነይ ርግጸኛ እየ። ብርግጽ ኣይኮንካን። ስለዚ ጽባቐ ቅርጺ ኣካላትኪ ግደፍ ፈታዊ ጸላኢ እውን ዝምስክሮ ምዃኑ ፍሉጥ እዩ። ብዝኾነ ቅድሚ ሌላ ኣብ ዘረባ ኣትየኪ። ኤልያስ እበሃል። ሶፍያ፣ ጽቡቕ ሌላ። ጽቡቕ ሌላ። ኣይተላለናን እምበር ብዙሕ ኢና ጌርና ካብ ንረአ። ሓቅኻ፣ ጽቡቕ ኣጋጣሚ ተረኸበን ከይንላለ። እምበር ብዓይንስ ተረኣኢና ኢና። እዋ፣ ብዓይኒ ተላሊና ኢና። ኣነስ ዘድሃብክልና ይመስለኒ። ኣነ እምበር ዘቕለብኩምልና ይመስለኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። እታ ኣነ ዘፍቅራ ከይዳ ንያ ገዲፋትኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። እታ ኣነ ዘፍቅራ። እያ ገዲፋትኒ። ኣነ እውይ ኣነ ኣላይ ሰብ ዶ ስኢነ፣ እቲ ጌጋ እንተኾይኑ ኣብ ቅድሚ ጀምዓ እንዶ ክዳነ። እውይ ኣነ እውይ ኣነ ኣላይ ሰብ ዶ ስኢነ፣ እቲ ጌጋ እንተኾይኑ ኣብ ቅድሚ ጀምዓ እንዶ ክዳነ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። እታ ኣነ ዘፍቅራ ከይዳ እንድያ ገዲፋትኒ። ኣነ እውይ ኣነ ኣላይ ሰብ ዶ ስኢነ፣ ሕቶይ ጌጋ እንተኾይኑ ኣብ ቅድሚ ጀምዓ እንዶ ክዳነ። እውይ ኣነ እውይ ኣነ ኣላይ ሰብ እንዶ ስኢነ፣ ሕቶይ ጌጋ እንተኾይኑ ኣብ ቅድሚ ጀምዓ እንዶ ክዳነ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። ርድኡኒ ስድራ ቤተይ፣ ዕምበባ ዓይነይ ተፈልያትኒ። እታ ኣነ ዘፍቅራ ከይዳ እንድያ ገዲፋትኒ። እውይ ኣነ እውይ ኣነ ኣላይ ሰብ እንዶ ስኢነ፣ ሕቶይ ጌጋ እንተኾይኑ ኣብ ቅድሚ ጀምዓ እንዶ ክዳነ። መዓረይ፣ ስተባ። እሰትዮ ኣለኹ። እንታይ ደኣ ጥዑም ወይ ኣይጠዓመን ዘይበልካ? ምስ ጠዓምኩ። ክሳብ ሕጂ ጠዓምካዮ? እወ፣ ኣይጠዓምኩን። ስለምንታይ ደኣ ሕጂ ስጋብ ሕጂ ዘይጠዓምካዮ? ልበይ ብኻልእ ነገር ተሰሊቡ ኣሎ። ብምንታይ ደኣ ተሰሊቡ? ካብ ብስዋ ምስታይ ዝዓቢ ልበይ ተሰሊቡ ኣሎ። እሞ ብምንታይ? ግድን ድዩ ክትፈልጥዮ? ምስጢር ክሳብ ዘይኮነ፣ እንተኾይኑ ግን ደሓን። ምስጢር እዩ። ኣብ ቅድሚ ጀምዓ እንዶ ክዳነ፣ እውይ ኣነ እውይ ኣነ ኣላይ ሰብ እንዶ ስኢነ፣ ሕቶይ ጌጋ እንተኾይኑ ኣብ ቅድሚ ጀምዓ እንዶ ክዳነ። ግን ስለምንታይ? ስለምንታይ ከምኡ ገይራ? መን እያ እዚኣ? ኣቲ ወይዘሮ ደሃብ፣ ስለምንታይ ግን ንቡር ዘይብሉ ገንዘብ ሂባ ንሳሚ ከም ዘይምርዓዎም ገይራ? ስለምንታይ እምበር እዚ ሕቶ እዚ ሕጂ ኣልዒልክዮ? ስለምንታይ ነዚ ሕቶ እዚ መጀመርታ ኣእምሮኺ ዘየሰላሰልክዮ? ሽዑ እኳ ብጀካ በቲ ገንዘብ ዝምስርቶ ሓድሽ ህይወት ኣእምሮይ ካልእ ከሰላስል ደሊ ነበረን። እቲ ዝውዳእ ዘይመስለኪ ዝነበረ ገንዘብ ምስ ተወድአ፣ ሕጂ ኣብ ኣእምሮኺ ካልእ ሕቶታት መጺኪ? ሓቂ ሓይሽ ሽዑ እውን ቁሩብ እቲ ሕቶታት ብጭቕጭቕ እብለኒ ነይሩ እዩ። ዋእ፣ እንተኾንኩም ኣብታ ሰዓት እቲኣ ሽዑ ንወይዘሮ ደሃብ ዘይሓተትክያ? ሓቲተያ እንድየ፣ ግን ምኽንያት ኣየገድሰክን ኢላ ዓጽያትኒ። ሕጂ ኸ እቲ ምኽንያት ንምፍላጥ ንምንታይ ገዲስኪ? እንድዒ፣ ግን ክምለሰለይ ዘለዎ ሕቶ ግዲ ኾይኑስ ድቃስ ከሊኡኒ። እንተተመሊስልኩም እንታይ ክጠቕመኪ? እዚ እውን ኣይፈለጥኩን፣ ግን ድሕሪ መልሲ ምርካበይ ይበርሃለይ ይኸውን። ይገርም እዩ። እቲ ገንዘብ ከ ኣበይ ኣበይ ኣጥፊእክዮ ይበሃል? ቁመጥ በብቑሩብ ከተልዕሎ ከለኻ ዝውዳእ ኣይመስለካን እዩ። በብቑሩብ ከኣ ምሽተ ምሽተ ወዲኤዮ። ነቲ ተበሊዑ ዝውዳእ ገንዘብ ኢልኪ ነቲ መጺኺ ዘይትውድእዮ ማዛ ሳሚ ተፊክዮ። ወዲ ሰብ ዘይጋገ ነይሩ ተዝኸውን፣ ጣዕሳ ከም ስምዒት፣ ይቕሬታ ከኣ ከም ቃል ኣይምተፈጥረትን። ብርግጽ፣ ዘይጋገ ሰብ የለን። ስለዚ፣ ከም ሰበይ ጌጋ ውዒለ። ክትጋገዪ ትኽእሊ እንዲኺ፣ ካልኣይ ግን ከይትጋገዪ። ተመንዮ ዘመንታ ጉዕዞኺ፣ ክደም ፈሪመ ክነብር ምሳኺ። ሃንደበት ቆላሕታ ናባኺ ገይራ፣ ዓቕለይ ወዲኤ ንሞት እንታይ እሞ ክገብራ። ተመንዮ ዘመንታ ጉዕዞኺ፣ ተገሪመ ክነብር ምሳኺ። ሃንደበት ቆላሕታ ናባኺ ገይራ፣ ዓቕለይ ወዲኤ ሞት እንታይ እሞ ክገብራ። ናፍቆት ልበይ ሰንጢቑ፣ መንፈሰይ ደኺሙ፣ ማሕሚም ሓቒቑ፣ መጠን ኣልቦ ብርዒ ናይ ሓሳብ ሰንፈላል፣ ፈላሲ ደብሪ ኮይነ ጸሚውኒ ዕላል። ኣብ ጸሊም መዋእል ዘመነ ሕልኽላኽ፣ ተንኪፉኒ ሓፍተይ ናይ ፍቕርና መልኣኽ፣ ድርቅን ካብ መዕጽምቲ እምኒ ሓመድ ለበስ፣ ነበረ ዝኾነ ግርማስ ሓይሊ ፈረስ። ዕረ መሪር ሰርሳር ዓዲ፣ ለጋስ ባህሪ ናይ በይኒ ዕዲ፣ ንቑጽሮ ምራል ፈቲነ፣ ጽምዋ ዓለም ንበይነይ ኣዚነ፣ ንቑጽሮ ምራል ፈቲነ፣ ጽምዋ ዓለም ንበይነይ ኣዚነ። ስማዕ ካልድ፣ እዚ ኣሰራርሓ ናይዚ ስራሕና ኣነ ደስ ዝብለኒ የለን። እንታይ እዩ? እዚ ዝቐርብ ዘሎ ጸብጻብ ናይዚ ስራሕ። እዚ ደኣ እሞ እቲ ክኢላ ናይ ሕሳብ ናይ ኣታውን ወጻእን ኣብ ገጊዜኡ ይገብረልኩም ድዩ? እዚ ኣታውን ወጻእን ደሚርካ ኣጉዲልካ ማዕረ ዝገብር ሕሳብ ዝቐርብ ዘሎ ጸብጻብ ኣየዕገበኒ። እንታይ ኣሎ እሞ ካልእ? ናይ ብሓቂ ድዩ እዚ ጥራይ ኣታዊታትና? ናይ ብሓቂ ድዩኸ ክንድዚ ዝኣክል ወጻኢታት ተገይሩ? እዚ እውን ነፍሲ ወከፍ ጸብጻብ ናይ ኣታውን ወጻእን ብፌርማን ብቕብሊትን ዝተረጋገጸ እዩ። ደሓን፣ ምስ ግዜ እኮ ቀስ ኢለ ክበጽሖ እየ። ወይለኦም ደኣ እቶም ተሓባበርቲ እምበር። ዘሰክፍ እንድሕር ሃልዩ ወይዘሮ ደሃብ፣ ናተይ ትብልዮ ክኢላ ናይ ሕሳብ ቆጺርኪ ክተረጋግጺ ትኽእሊ ኢኺ። ክንደይ ክኢላታት እየ እሞ ክቖጽር? እቶም ዝቑጸሩ ኸኣ በብግዜኡ ዝመጹ ምስ ግዜ ዝእመኑ ኣይኮኑን። ምስ መን ተሓባቢሮም እዮም እሞ ከታልሉ? ምስ መን? እወ፣ ምስ መን? እንድዒ። መን ድዩ ዘካይዶ ዘሎ እዚ ሆቴል? ሪመይ፣ ንሳሚ ባዕሉ ደሃዩ ተዘይገይረ፣ ባዕሉ ደሃይ ኣይሓትትኒ። እዚስ እንታይ ይመስለኪ? እንታይ እሞ ክብል እየ? ባዕልኺ ደሃዩ ግበር ግበር እንዳበልኪ። ሓቅኺ፣ ነብሰይ ንምግባር እንዳዕበየኒ። ንስኺ ባዕልኺ ተዘይትድውልሉ እኮ ዋላ ወርሒ ምተጠፋፋእኹም። ምዃን እንታይ ዘይገበረ ኢልኪ ኢኺ? ስራሕ ቢዚ እዩ። ኣይ፣ ዋላ ንምድዋል ስለ ተፍቅርዮ ደኣ ተመኽንዪ ኣለኺ እምበር። ኣየው፣ ዓጸፋ ዘይብሉ ዛራ ይፍቐሮ እምበር። ፌሩዘይ፣ በዚ ባህላ ዝጣም ዶ? በይንኺ። ሓቀኛ ፍቕሪ ካብቲ ፈቃሪ ግብረ መልሲ ከይተጸበየ፣ ስቕ ኢሉ ፍቕሩ ዘዛሪ እዩ ዝብል ኣበሃህላ። ዋ፣ ኣነ እንዶ ንኽልኽልኪ ቀዳመይቲ መረጋገጺ። ብርግጽ፣ እዚ ክበሃል ኣባኺ ርእየ፣ ብኣኺ ኣረጋጊጸ እየ። ደሓር ክፍቀር ዝግብኦ ሓላል ፍጥረት እዩ በጃኺ። እንታይ እሞ፣ ንሱ ከም ኣቦኡን ኣዲኡን ዝወለድሉ ሓፍቱ እንድዩ ዝርእየኪ ኮይኑ። ኤበእ፣ እንታይ ይግበር ኢልክዮ ኢኺ? እወ፣ እንታይ ይግበር ኮይኑ? ናብ መን እዩ ዝጥራዕ? መን እዩ ኸ ዝፈርድ? ነቲ ብይን ክቕበል ከ ብምንታይ እዩ ዝግደድ? እዚ መልሲ ዘይብሉ ሕቶ እዩ። ስማዕ ኣብርሃ፣ ንስኻ ምሳና ናይ ነዊሕ ዓመታት ብዙሕ ስራሓት ፈጢርናልካ ኢና። እወ፣ ሕጋዊ ጠበቓ ናይዚ ስድራ ቤት ኮይነ ንነዊሕ ዓመታት ሰሪሐ እየ። ጽቡቕ። ሕጂ ኸኣ ጻማና ትኽሕሰሉ ስራሕ ክህበካ። ጽቡቕ። ብሓጎስ ከኣ ይቕበሎ። እዚ ሃብቲ፣ ገንዘብ ይኹን ንብረት፣ ብምሉእ እዚ ናይ ቤተሰብና ብስመይ ወይ ከኣ ብስም ኣማን ወደይ ከተሰጋግረለይ ደልየ ኣለኹ። ከመይ ገይረ ከሰጋግሮ? እዚ ሕቶ እዚ ኣነ ዝሓቶን ካባኻ መልሲ ዝደልየሉን እዩ። ኖ፣ ማለተይሲ፣ ሳሚ ኸ? ሳሚ እኮ ሕጋዊ ወራሲ ናይቲ ገዛ እዩ። እፈልጥ፣ ግን ብኸመይ ናብ ስመይ ወይ ከኣ ናብ ስም ኣማን ወደይ ወይ እውን ብስም ክልቴና ከተሰጋግሮ ትኽእል ኢኻ ክሓተካ ደልየ። ሓደ ንሳሚ ኣፍቲኻ ክኸውን ይኽእል እዩ። እዚ ክኸውን ኣይክእልን እዩ። ካልእ ኣማራጺ ቅርብ። ካልእ ንሳሚ ብጥበብ ኣታሊልካ ምፍራም እዩ። እዚኣ ክትከውን ትኽእል እያ። እዚኣ ምስ ዘይትሰልጥ ግን ካልእ ሓሳባት እስኪ ኣቕርብ። ግን እዚ ስራሕ ብጣዕሚ ከቢድ እዩ። እፈልጥ፣ ግን ከኣ ዓስቡ ማዕሪኡ ከቢድ ምዃኑ ከኣ ክትርድኦ ኣለካ። ነዚ ክተተሓሳስበኒ እንድሕር ኮንካ። ዝሓምላይ መሬት ናብ ዝባና ዝተሰከመታ፣ እዛ ሰማያዊ ሰማይ ንዓሳ ዘጽለለታ፣ ኣብ ጋደይ ትሕሰብ፣ ናብ ድቃሰይ ትሕለብ፣ ብጀካኺ ብለይ ንዓይ ኣብዛ ዓለም። ኣይመረጽኩን ፍቕረይ ከምቲ ኣነ ብዝደልዮ፣ ተቐቢለኪ ግን ከምቲ ብዘለኽዮ። የላን ከማኺ ስምዒት ትፈጥረለይ፣ ከምቲ ተኹንኒ ጊላ ትኾንለይ። እጃም እጃመይ፣ እጃም እጃመይ፣ እጃም እጃመይ፣ እጃም እጃመይ። ናይ ፈጣሪ ህያብ ጸጋ ትዕድልተይ፣ ኣነ ንዓኺ ንስኺ እውን ንዓይ፣ ንሓድሕድ ክንከውን ተፈጢርና ፍቕረይ። ዓድና ጽጌረዳ ኣይተስሕዊ እሾኪ፣ ኣየዕርፍን እዩ በሃኪ ክቕንጥብ ዕምበባኺ። ምድረ ባሕሪ፣ ምድረ ባሕሪ ኣንፈት ኣፍሪቃዊ ምብራቕ ጸሓይ፣ ከባቢ ማእከል ዓለምና ትርከብ ባሕሪ ዝቕናታ ለዋህ መሬት እያ። ምድረ ባሕሪ ተሃራፊት ተባሃጊት መሬት ስለ ዝኾነት፣ ምሳሌ ዕምባባ ጽጌረዳ። ከም ጽገሬዳ ብእሾኽ ዝተሓጽረት፣ ሓጹራ እንተ ዘየንዊሓ፣ ብሃግታ መኣዛኣ ክቐምሱ ካብ ምፍታን ዓዲ ክውዕሉን እዮም። ህዝባ እውን ሕያዋይ ሰላማዊ ኮይኑ፣ ብብዙሕነት ብሄራቱ ኮነ ሃይማኖታቱ ምጽዋር ስኢኑ ኮተ ዘይተናቖተ፣ ምናልባት እንኮ ናይዛ ዓለምና ህዝቢ እዩ። ወላ እኳ ካብ ጎረባብቱ ኮነ ካብ ስግር ባሕሪ ነዚ ንጹህ ስነ ልቦንኡ ዝብርዙ ኣናቖቲ ስብከታትን ወፍርታትን ተተገብሩሉ፣ እዚ ግን ካብ ኣብ ስነ ልቦና ሕማቕ ድቂ ካብ ምዃን ሓሊፉ ኣብ ባይታ ዘይተራእየን ናብ ሴፍ ምምዛዝ ዘይበቕዐን። በዚ ድማ ህዝቢ ደቂ ምድሪ ባሕሪ ንቑሕ፣ በዓል ዓብዪ ልቦና ህዝቢ ይገብሮ። ደቂ ምድሪ ባሕሪ ተኸተልቲ ሓቂ፣ ንዓመጽ ዘይወፍሩ፣ ኣንጻር ዓመጽን ዓመጽትን ዝቃለሱ ስለ ዝኾኑ፣ ጀጋኑን ንዕላምኦም መስዋእቲ ድምብርጽ ዘይብሎምን ሰብ ሓሞት ተባዓት እዩ። ዓድና ጽጌረዳ ኣይተስሕዊ እሾኪ፣ ኣየዕርፍን እዩ በሃኪ ክቕንጥብ ዕምበባኺ። ንጉስ ጎረቤት ዓድና ንዘቕረበልና ተደጋጋሚ ናይ ምግባር ሕቶ ክንቅበል ስለ ዘይከኣልና፣ ንዓድና ንምንብርካኽ ኣብዚ ጥቓና መዓስከር ደኲኑ ኣሎ። እዞም ምግባር ኣብዮም ዕጭ ሓንፊፎም ዘለዉ ዝተፈላለየ ደራዕ እናውረድና ከነንበርክኾም ኢና። ክንምርካኽ ኩሎም ስድራና ሰዊእና ኢና። ኣይንምርካኽን ኢና። ንሶም ኣየድልዩናን እዮም። ከነጽንቶም ኢና። ክገብሮ ዘለዎ ይግበር እምበር፣ ንሕና ፈጺምና ከም ዘይንቕበሎ ደጋጊምና ነጊርና ኢና። ዝዓጠቕክዎ ሴፍ ንምርግጋጽ ሓቅን ፍትሕን ኣንጻር ዓመጽን ዓመጽትን ምዃኑ ተረድኡለይ። ዕምባባ ዝኾነት መሬት ካብ ተዓደልና፣ ዘርከቢ ከይቅጥብ ሓጹር ከነብዝሓሉ ግድነት ኮይኑ። ዝኸፈልናዮ መስዋእቲ እልቢ ይብሉን። ሕጂ እውን ምእንቲ ዓድና ዘለና ኩሉ ካብ ምኽፋል ድሕር ኣይክንብልን ኢና። መሬትና ዓባይ ምሳሌ ጽጌረዳ እያ። ስለዚ መሬትና ዕምባባ ካብ ኮነ፣ ንሕና ሰባ ኣሽሕ ኮይንና ንከላኸለላ። ንሓይሊ ዘይብሎም ምሕረት፣ ንድኹማት ርህራሄ ምግባር ኣይፍቀድን። እወ ዓድና ኮኾባ ወዲቑ፣ ጽላላ ወዲቑ ዓድና። ሕነ በረባሕታት ህሌና፣ እቲ ኣርዳትና ሽብር ይከይድኒ። ይከይድ! ነዞም ዘረግቲ ማይ ንምጥፋእ እቲ ክኽፈል ዘለዎ ዋጋ ክኽፈል ኣለዎ። ሓቒቕ ጽሩይ ማይ ክሰቲ ኸኣ ዘራጊ ክጠፍእ ኣለዎ። መኸተኦም፣ ተቓውሞኦም ኣደንፊዖም፣ ኩሉ ወፍርታትናን ስርሒታትናን ከፍሽሉ እዮም ጸኒሖም። ንሕና ነቲ ክተብርሶን ክተጽንቶን ሓሲብኩም ዘለኹም ለዋህ መሬትን ሰላማዊ ህዝብን ዋልታን ድርዕን እዩ። እሞ ንዓና ክትዓግቱ ኢኹም? ዓድና ብዝተፈላለየ ወራራት ዕድሚኣ ምሉእ ግዳይ ኮይና ኣብ ምምካቱ ኸኣ ጸኒሕና። ክሳብ ዓመጽን ወራርን ዘሎ ከምዚ ኢልና ክንነብር ግድነት እዩ። ህይወትና ከነቐጽል፣ ህላወና ከነውሕስ ነካይዶ ቃልሲ ንረቢ ዘርዲ እዩ። ጓሓላሉ ከለዉ ሽሻይና ብሰላምን ቅሳነትን ኣይብላዕን እዩ። ምእንቲ ህላዌናን መሬትናን ጥሪትናን ዘራእትናን ኣብ ዕረፍቲ ዘይብሉ መኸተ ኢና ጸኒሕና። ኣየወ፣ ኣየወ እዛ ዓድና። ኣባሓጎታትና፣ ኣቦታትና ይኹኑ ንሕና ንዓመጽ ፈጺምና ወፊርና ኣይንፈልጥን። ህዝብና እውን ሰላማዊ፣ ኩሉ ግዜ ንምክልኻል እምበር ንዓመጽ ወፊሩ ዘይፈልጥ እዩ። እዚ ነጥቅዖ ህዝቢ ብተደጋጋሚ ጠለባትና ብእምቢታ ስለ ዝመለሰ፣ ኣብ ልዕሊኡ ንገብሮ ምሕረት ኮነ ርህራሄ ኣይክህሉን። ዓድና ሓጹራ ተዘየንዊሓ፣ መኣዛኣ ክቐምስ ካብ ምፍታን ዝዓርፍ ባህጊ የለን። እምበኣር ኩሉ ግዜ ንዝኾነ ወራሪ ዓማጺ ንመኸተ ድሉዋት ንኹን። ስቕ በሊ! ዓድና ጽጌረዳ ኣይተስሕዊ እሾኪ፣ ኣየዕርፍን እዩ በሃኪ ክቕንጥብ ዕምበባኺ። ዝሓየለ እንተሓየለ ዝገዘፈ እንተገዘፈ፣ ዝኾነ ሓይሊ ንዓድና ክስዕር ዘይተረፈ ስጋዕ ሕጂ። ስለምንታይ መስለኩም? መትከል ዓድና ንሓቅን ፍትሕን ኣንጻር ዓመጽን ስለ ዝኾነ እዩ። መትከልና ፍትወት ሓቂ፣ ጽልኣት ዓመጽ ክሳብ ዝኾነ። ዕላምኦም ንዕኡ ዘርዲ ስለ ዝኾነ። ምእንቲ ሓቅን ፍትሕን ኣንጻር ዓመጽን ክሳብ ዝኾነ መኸተና መኪትና ከም ንዕወት ኣይንጠራጠርን። ሴፍና ኣንጻር ዓማጺ ንምርግጋጽ ፍትሒ ንዓጥቕና ኢና። እሞኸ? ፍትሒ ክትጉዕጽጹ፣ ክትዕምብጹ እንተመጺኹም፣ ወይልኹም። እሞ ነዚ ዓርሞሽሽ ሓይሊ ክትዓግቱ ዓቕሚ ዘለኩም መስለኩም? ንሓቅን ፍትሕን ኣንጻር ዓመጽን ዝወፈሩ፣ ካብ ክፉእ ሰዊሩ ዓወት ኣይበቀሎምን እግዚኣብሄር ሳንዳይ መዓረይ። ዓወት ኣይጋደፈናን እዩ፣ ክሳብ ንሕና ንዓመጽ ዘይወፈርናን ሓቂ ፍትሕን ዘየጥፋእናን። ድኹም ተረጊጹ ከይዕመጽ፣ ጽሙም ረጊጹ ከይዕግብ ክንቃለስ ኢና። ቃልስና ንድንጋገታት ልዑል ኣምላኽ ዘይጻረር ክሳብ ዝኾነ ጥርጣረ የለን ኣብ ዓወትና። ንሓቅን ፍትሕን ኣንጻር ዓመጽን ዝቖመ ረቢ እዩ ዘዕውቶ። ተኸተልቲ ሓቂ ዳማትና ዘይንደሊ፣ ናትና ኣሕሊፍና ዘይንህብ ኢና እሞ ፈጣሪ ዓወት ኣየናግፈናን። እዚ መሬት እዚ ንሓቅን ንፍትሕን ኣንጻር ዓመጽን ዓመጽትን ደው ዝበለ ስለ ዝኾነ ዓወት ወትሩ ናቱ እዩ። እዚ መሬትና መሬት ርትዒ እዩ። ጸላኢ ዓመጽ ወጸላኢ ዘይፍትሓውነት። መሬትና መሬት ሓቅን ፍትሕን እዩ እሞ ንዘለኣለም መሬት ሓቅን ፍትሕን ኮይኑ ክነብር ክንቃለስ ኢና። ዓድና ጽጌረዳ ኣይተስሕዊ እሾኪ፣ ኣየዕርፍን እዩ በሃኪ ክቕንጥብ ዕምበባኺ። ንመሬትናን ባሕርናን ሓደ ኮይንና ጥራይ ኢና ካብ ዓመጽቲ ክንከላኸልን ክነድሕንን ንኽእል። ፈላልዮም እንድዮም ፋሕ ጭንግራሕ ከእትዉና ደልዮም። ግን ሳንዳይ፣ ሕጂ ኢና ብዝያዳ ክንሓብርን ክንሰምርን ዘለና። ይሂናይ ደኣ። ኣብ ጥምረትናን ሓድነትናን እዩ ሓይልና። ኣጻብዕ ክሓብራ እንታይ እዩ ዝበሃል? ኣብ ሓድነት እዩ ሓይልና። ቆላ ከበሳ ከይበልና፣ ኩላትና ብሓንቲ መሬትና ንሓስብ። ጥሪትናን ዘራእትናን ከይዝመት፣ ኣብያትና ከይበርስ፣ ህይወትና ከይጠፍእ፣ ሓይልና ኣጥሚርና ካብ ምምካት ኣማራጺ የልቦን። ሓድነት ዓድና ከም እምኒ ዓረ ተሪር ስለ ዝኾነ። ዓድና ንኹሉ ገበናት ይቕረ ክትብል ትኽእል እያ። ንጸረ ሓድነታን ክድዓትን ግን ፍጹም። ክድዓት ኣብ ዓድና ምሕረት ዘይግበረሉ ገበን ምዃኑ ትፈልጥ ኢኻ። እቲ ዝኸፍአ ዓድና ዘዕኑ ፊት ንፊት መጺኡ ዝገጥማ ጸላኢ ዘይኮነ፣ ኣብ ውሽጥና ዘለዉ ቁንቁነ ዓንድና ዘቡኽቡኹ እዮም። ማዕረ እቲ ናይ ሴፍ ሓይልና፣ ናይ ኣእምሮና ሓይሊ ክነደንፍዕ ግባኣና እዩ። ነዚ ቅዱስ ዕላማ ተቓሊስና ተሰዓርና ዓወት፣ እንተሞትና ድማ መስዋእቲ እዩ። መርዕኦም ኪናት፣ ሓዳር መስዋእቲ ኮይኖም ሓርበኛታት ዓድና። ካብ ምእንቲ ሓቅን ፍትሕን ኣንጻር ዓመጽ ምውፋይ ካብ ዝዓቢ መስዋእቲ የለን። እዞም ሓርበኛታትና ንህዝቦምን ዓዶምን እንተዘይብጀዉ ህይወትና ምቐጸለት። ጽንዓትን ተጻዋርነትን እዩ። ሰላምን ራህዋን ተመኒኻ ዘይኮና ተቓሊስካየን ዝርከባ። ህይወትና ንምቕጻል፣ ሪምና ንምውሓስ፣ ደምን ህይወትን ብሉጻት ሓርበኛታት ዓድና እናኸፈልና ክንነብር ግድነት ኮይኑና። ብዝሒ ናይ ጸላኢና የሰክፈና እዩ። ዓውታዊ እስትሽሃድ! ሃየ ቆራርጾም! ዓድና ጽጌረዳ ኣይተስሕዊ እሾኪ፣ ኣየዕርፍን እዩ በሃኪ ክቕንጥብ ዕምበባኺ። ፍትሒ ጓዕጺጸ ንኸይፈርድ ኣብ ትሕቲ ጽላል ባይቶ ዓድና እየ። ኣይግበሮ እምበር ዓድና ፍትሒ ዘለዋ መትከል፣ ሕጊ ኣብ ምጽናዕ ዘለዋ መርገጽ እናፈለጥኪ። ዓድና ብኣኽብሮት ሕጊ፣ ብምንጋስ ፍትሒ፣ ብሌላን ጉሌላን ዘይብሉ ፍርዲ እትፍለጥ ዓዲ እያ። ሕጂ ናባኻ በጺሓ ፍትሒ ከተጉድል? ፍጹም! ብሕጊ ዓድና ድማ እዚ ቀሊል ኣይኮነን መቕጻዕቱ። ብሕጊ ዓድና ስድራ እንተዘይሓዲጎሞ ህይወት ዘጥፈአ ህይወት እዩ ዝሕተት። ዕድመይ ምሉእ ሰይፈይ ዓጢቐ ህይወተይ ክብጅው ዘንቀድኩ ምእንቲ ሓቅን ፍትሕን እየ። እሞ ሞት ክፈርዶ? እዚ ፍርዲ ቅኑዕ ኣይኮነን። ገበነኛ ጌገኛ ኮይኑ ኣይረኸብ እምበር ሕጊ ኣብ ምኽባር ኣይትጠራጠሪ። ሕጊ ዓዲ እኳ ኢኹም ትጻረሩ ዘለኹም። ይትረፍ ነዚ ንጸርፊ ከይተረፈ እዩ ሕጊ ዓድና መቕጻዕቲ ዘለዎ። ሕጊ ዓድና ሌላን ጉሌላን ገይሩ ይፈልጥን እዩ። ኩሉ ሕጊ የኽብር። ስርዓት ይሓዝ። መጋባእያ ቆይሙ እምበር ብሃውሪ ዝተዋህበ ፍርዲ ኣይኮነን። ዓድና ዓዲ ፍትሒ፣ ዓዲ ሓቂ እናተባህለ ከምዚ ዓይነት ግህሰት ክፍጸም? ኣይ ዓድና ዘይፍትሓዊት ኮይና፣ ዓመጻ ዘፍርህ ኮይኑ። ኣይትጠራጠር፣ ዝጠፍእ ሓቅን ዝጉዕጸጽ ፍትሕን ኣይክህሉን እዩ ብዓድና። ካብ ዓድና ጀሚርና ሓቅን ፍትሕን ንኹሉ ከባቢና ከም ጩራ ብርሃን ጸሓይ ከስፋሕፍሕ ክንገብር ኢና። ዓድና ጽጌረዳ ኣይተስሕዊ እሾኪ። ዓድና፣ ደራስን ዳይሬክተርን ሳልሕ ስዒድ ርዝቀይ።